Learn with Mama. ለቱ። ሰላም ሰላም ህፃናት፣ ከመይ ቀኒኹም? ደሓን ዶ ቀኒኹም? ሕጂ ኸዓ እንታይ ሒዘልኩም መፂአ ኣለኹ? ናይ እንስሳታት ኮይኖም መምስ ውላደን ሒዘልኩም መፂአ ኣለኹ። ሕጂ ኸዓ ብበጊዕ ክንጅምር እንዲና፣ እስኹም ከዓ ደድሕረይ ክትደግሙ ኢኹም። ሕራይ ዶ? ሕራይ፣ ንቐፅል። ናይ በጊዕ ውላድ መን ትበሃል? ዕየት። መን ኢለኩም? ዕየት። እስኪ፣ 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 እስኪ። እዎ፣ ንፉዓት። መን ትበሃል? እወ፣ ዕየት። ሕራይ። ሕጂ ኸዓ ካልኣይቲ ትመፅእ መን እያ? ኣድጊ። ውላድ መን ትበሃል? ዒሉ። ዒሉ። እስከ ደድሕረይ በሉ። ዒሉ። ዋው፣ ንፉዓት። እስከ ናይ መወዳእታ ንበል። ዒሉ። ዋው፣ ንፉዓት። ሕጂ ሳልሰይቲ ንሪኣ ኸዓኒ ናይ ጤል ውላድ። ናይ ጤል ውላድ መን ትበሃል? ማሕስእ። ማሕስእ። እስከ ደድሕረይ በሉ። ማሕስእ። ዋው፣ ንፉዓት። ክትነፍዑ። እስከ ናይ መወዳእታ ንድገማ። ማሕስእ። ሕጂ ኸዓ ናበይ ክንከይድ ኢና? ናብ ደርሆ። ናይ ደርሆ ውላድ መን ትበሃል? ጫቑት። ጫቑት። እስከ ደድሕረይ በሉ። ጫቑት። እስከ ኣይሰማዕኩኹምን። እስከ ጫቑት። ዋው፣ ንፉዓት። ሕጂ ኸዓ ናይ መወዳእታ ንበላ። ጫቑት። ሕጂ ተሪፋትና ደላ ኸዓ ድሙ እያ። ናይ ድሙ ውላድ መን ትበሃል? ዕዋል። ዕዋል። እስከ ደድሕረይ በሉ። ዕዋል። መን ትበሃል? ዕዋል። ዋይ፣ ክትነፍዑ። ናይ መወዳእታ ንበላ። ዕዋል። ንፉዓት። ንዝመፅእ ግዜ ኸዓ ብኻልእ እንስሳታት መምስ ውላደን ሒዝና ክሳብ ንራኸብ ደሓን ቀንዩ።